لومي أزيو زدنقن صمئي نفسي زرون مدونا كلاتنا أب زمن هيوتنا خنقع زلو بزعوا زقباء نفسنا مسفتريات ترخولو كمون حق عرفتي لبي نرخولو عمق زبلا مفساي قعزو خنزراربينا زي قعزو زي سوائي بحال سوائي مالت كاب چاوچاوت عالم كاب علتاي ورد ديب كاب چنقات كاب سقاوي تمنيتن كاب عقرقر دك إساباتن تفلينا نግዚአብሔር ጥራይ ናብ ምድላይ እንገብሮ ዓብይ ጉዕዞ ነፍሲ እዩ ኣብዚ ዘመን ዓለምና ኣዝዩ ብዙሕ ጫውጫውታ በዚሕዋ ኣሎ ኣዛና መዓልታዊ ዝሰምዖ ጫውጫውታ ፖለቲካ ጽልኢ ማሕበራዊ ሚድያን ሁካታ ዓለምን ጥራይ ኮይኑ ኣሎ ኣብ ማእከል እዚ ኩሉ ጫውጫውታ ናይ ውሽጥና ድምፂ ልዕሊ ኩሉ ድማ ነቲ ልኡምን ፈቃርን ድምፂ እግዚኣብሔር ምስማዕ ሲኢና ኣለና ነፍስና ተህወኽ ልብና ትርበሽ ኣእምሮና ሰላም ሲኢኑ ኣሎ مودا نزي كله فتحو انتايو فتحو ناب قوادا لبنا مئتاو سوائي محازن مسفات آرينا بسقطها مزررابن ايو لومي نزي ناي سوائي هوت عب سلسة عبيتي كفلتات مقيلنا بسفحو كنريوينا ساتم دما قدم سوائي جزي سوائين دحرا سوائين يوم مسانا خسع مودا تخص انحو بفقري العول زيابهيرنا حتت قدمي سوائي زقبر مدلاو زخونه يخون عبي قعزو قدمي مجمارو عمق زبالة مدلاو يليو ناو سوائي خناقتو خلنا دما خنقبرو زقبعنا مدلاو كاب زخونه نقرن العلي أزيو واقداسيو سوائي بغزا فقادنا لومي دس إلوني خاقتو صباح دما دس سلازبالني خواتس إلنا أن أتو ترى سفراي خونن نفسي مسفت آريعا اتوع على اللو خيدان اتحدس اللو نبعات نسحا التفسسلو عبي عودة وقئيو سلازي اتي قدامين عبيين تقبارنا نعبون السحانا من مخاريو منفساي هوت بزي مراحي اي قعازنيو عبون السحا مالت عبناي نفسي بعزنا زقات منا صدفي فتنان مفنترا سيطانن زرئينا منفساي عيننا ايو سوائي خناقتو مس ندلي ناب عبون السحانا خيدنا عبوي نفسي نكزيابير تأميها الله ካብ ጫውጫውታ ዓለም ርሒቐ ሰዋኢ ኸኣቱ ደልያ ኣለኹሞ ባርኹኒ ነገዲ ምርሑኒ ክንብል ኣለና ኣቦታትና መንፈሳዊ ዓቕምና ርዮም ኣበይ ክንኣቱ ከም ዘለና ብኸመይ ክንጽሊ ከም ዘለና ከምኡውን እንታይ ዓይነት መጽሓፍቲ ጸሎት ክንጥቀም ከም ዘለና መምርሒ ይህቡና ብዘይ ፍቓድ ኣቦ ዝግበር ጉዕዞ ንትዕቢትን ፈተና ጸላኢን ኣሕሊፉ ክህበና ስለ ዝኽእል ንኣቦ ምምኻር ቀዳማይ ስጉምትና ክኸውን ኣለዎ ቀጢልና ናይ ስዋኤ ግዜ ክንውስን ይግባእ ግዜ ሙሳን ማለት ምስ እግዚአብሔር እንገብሮ ቆጸራ እሙናት ሙኻን ማለት እዩ ንሓደ ስዋኤ ንሸውዓተ መዓልትታት ንኽልተ ስዋኤ ንዓሰርተ ኣርባዕተ መዓልትታት ወይስ ካብኡ ንላዕሊ ዓቕምና ፈሊጥና ምስ ኣቦ ንስሓና ተማኺርና ነቲ ግዜ ክንቆርጾ ኣለና ግዜ ምስ ቆረጽና ድማ ቦታ ምምራጽ ኣዝዩ ወሳኒ እዩ ቦታ ክንመርጽ ከለና ንልብና ህድኣት ዝህበና ስቕታ ዝሰፈኑን ንዓና ዝስማዕማዕን ገዳም ክንመርጽ ኣለና ኣብ ውሽጢ ገዳም ዘሎ ኣየር ንፋስ እተን ኣዕዋም ጸሎት እቶም መነኮሳት ድምፂ እቲ ደወል እዚ ኩሉ ንነፍሲ ናብ ሰማይ ዘንጠራርር ፍሉይ ሓይሊ ኣለዎ እቲ ቦታ ካብ ሁኻታ ዓለም እተፈልየ ዓይንና ሓጢኣት ምእንቲ ኸይርኢ እዝንና እውን ሓሜት ምእንቲ ኸይሰምዕ ዝኽልኽል ክኸውን ኣለዎ ምዚ ተተሓሒዙ ዓቕምኻ ምፍላጥ ካልእ ኣካል ናይ ቅድመ ሰዋኤ ምድላው እዩ ሰዋኤ ማለት ምጽዋም ምጽላይ ምስጋድን ምትጋህን ዘጠቓልል እዩ ስለዚ ኩነታት ጥዕናና ናይ ምጽዋም ዓቕምና ደው ምባልን ምስጋድን እንኽእለሉ መጠን ብግቡእ ክንፈልጥ ኣለና ካብ ዓቕምና ንላዕሊ ጾር ወሲድና ኣብ ፈተና ካብ ምውዳቕ ዓቕምና ብዝፈቐዶ መጠን ብትሕትናን ብጥንካረን ምፍጻም ይበልጽ ናይ መወዳእታን ምናልባት እውን ኣዝዩ ከቢድን ምድላው ቅድመ ሰዋኤ ዓለማዊ ድልየት ምሕዳግ እዩ ሰዋኤ ክንኣቱ ከለና ኣካልና ጥራይ ሒዝና ምኻድ እኹል ኣይኮነን ኣእምሮና እውን ሒዝና ክንኸይድ ኣለና መብዛሕትና ናብ ገዳም ኸይድና ሰዋኤ ኣቲና ግናኸ ኣእምሮና ኣብታ ከተማ ምስ ስራሕና ምስ ዓርኽትናን ምስ ቤተሰብናን ይተርፍ ሞባይል ስልክና ሒዝና ናብ ገዳም እንተኣቲና ጫውጫውታ ፌስቡክን ቲክቶክን ሒዝና እንተኸይድና ንሕና ናብ ገዳም ዝኣቶና ብስጋ እምበር ብነፍሲ ኣይኮነን ማለት እዩ ስለዚ ሰዋኤ ክንኣቱ ከለና ስልክና ምዕጻው ዓለማዊ ጭንቀትና ኣብ ኣፍ ደገ ገዳም ወጻኢ ምሕዳግ ስርሐይ እንታይ ክኸውን እዩ ገዛይኸ እንታይ ክኸውን እዩ ዝብል ሓሳብ ንእግዚአብሔር ሕድሪ ሂብና ሙሉ ብሙሉእ ልብና ባዶ ጌርና ንፈጣሪ ክንህብ ይግባእ እግዚአብሔር ከዘራርበና ዝኽእል ልብና ስቕ ምስ ዝብል ጥራሕ እዩ ግዜ ሰዋኤ ኣብ እዋን ሰዋኤ ዝግበር መንፈሳዊ ተጋድሎ እንሆ ካብ ጫውጫውታ ዓለም ወፂና ተባሪኽና ገዳም ኣቲና መዓልትታት ሰዋኤ እውን ጀሚርና
ኣብዚ ኣብ ውሽጢ ሱባኤ እንጸንሓሉ ግዜ እቲ ዝዓበየን እንኮን ዕላማና ንእግዚአብሔር ምድላይ ጥራይ እዩ። እወ ንእግዚአብሔር ጥራይ ምድላይ ብዙሓትና ሱባኤ እናኣቱ ነቲ ዝጎደለና ምድራዊ ነገር ምእንቲ ክምላኣልና እዩ። መኪና፣ ገዛ፣ ስራሕ፣ ሓዳር ወይ ጥዕና ደሊና ክኸውን ይኽእል እዩ። እዚ ነገራት እዚ ምሕታት ሓጢኣት እኳ እንተዘይኮነ ኣብ ሱባኤና ግና ቀዳምነት ክንህቦ ዝግባአና ንእግዚአብሔር እምበር ንውህበት እግዚአብሔር ክኸውን የብሉን። ጎይታና ኣብ ዘመነ ስጋዊኡ ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይውሰኸልኩም ኢሉ ከም ዝምሃረና ኣብ ሱባኤና ጽድቂ ቅድስናን ንጽህናን ልብን ክንደሊ ኣለና። ምስ እግዚአብሔር ጥራይ ምዝርራብ ንዕኡ ጥራይ ምብካይ ኣብ ቅድሚኡ ጥራይ ምድፋእ የድልየና። ኣብዚ ግዜ እዚ ኣብቲ ገዳም ኣብ ዝርከብ ነፍሲ ወከፍ መንፈሳዊ ስነ ስርዓታት ብዘይ ዝኾነ ድኻም ክንሳተፍ ተጽቢት ይግበረልና። ስነ ስርዓት ቤተ ክርስቲያንና ኣዝዩ ዘደንቕን ዕሙቕ ዝበለን እዩ። ብለይቲ ተንሲእና ካብ ጸሎት ሰዓታት ምስታፍ ካህናትን መነኮሳትን ዘቕርብዎ ዝማሬን ምህላን ሓቢርካ ምቕራብ ድሕሪኡ ኣብ ስነ ስርዓት ቅዳሴ ካብ መጀመርታ ክሳብ መወዳእታ ምስታፍ ንነፍሲ ናብ ላዕለዋይ ሰማይ ይምንጥላ ድሕሪ ቅዳሴ ኪዳን ምብጻሕ ስብሓተ ነግህ ምጽላይ ከምኡን ትርጓሜ ውዳሴ ማርያምን ትምህርትን ብተመስጦ ምክትታል ቀንዲ ተግባራት ግዜ ሱባኤና እዮም። እዞም ስነ ስርዓታት እዚኦም ምሕማቕ ምድካምን ምስልቻይን ኣየድልዮምን እዩ። ሰብነትና እኳ እንተደኸመ ነፍስና ግና በዞም ስነ ስርዓታት እዚኦም ትልምልም ተብርህውን። ካልእ ኣዝዩ ጽኑዕ ዝኾነ ሕጊ ሱባኤ ነቲ ዝጀመርናዮ ሱባኤ ዘይምቁራጽ እዩ። ሱባኤ ክንኣቱ ከለና ሰይጣን ኣይድቅስን እዩ። ዝተፈላለዩ ፈተናታት የምጽኣልና ንውሽጥና ብሓሳብ ይርብሾ ቀልጢፍኻ ውፃእ ስራሕኻ ተበላሹ ቤተሰብኻ ሓሚሞም እናበለ ናይ ሓሶት ጭንቀት ኣብ ልብና ይዘርእ። ሓደ ግዜ ከዓ ንኣእምሮና ኣሰልቺው ጸሎት ኣጽሊኡና ክንወፅእ ክደፋፍኣና ይኽእል እዩ። ግናኸ ዝሓሰብናዮ ሓደ ኾነ ክልተ ሱባኤ ነቲ ዝቆረጽናዮ መዓልቲ ከይወዳእና ምቁራጽን ራሕሪሕኻ ምውፃእን ፈጺሙ ዝተኸልከለ እዩ። ኪዳን ምፍራስ እውን እዩ። ስለዚ ጸላኢ ዝኾነ ይኹን ፈተና እንታምጽአ ንኣቦታትና እናማኸርና ብመስቀል እናተባረኽና ክሳዕ መወዳእታ ክንጸንሕ ኣለና። ጽንዓት መንነት ክርስቲያን እዩ እሞ ኣብዚ ናይ ሱባኤ ግዜ ህይወት ጸሎት ብዕንቆት ክንለማመድ ይግባእ። ጸሎት ምስ እግዚአብሔር ምዝራብ እዩ። ኣብ ሱባኤና ዘይፍታሕ ጸገም ዘይንቀል ከረን ዘይበርህ ጸልማት የለን። ስለዚ ብዝተኸኣለና ዓቕሚ ኩሉ በብመዓልቱ ኣብቲ 7 ግዜያት ጸሎት ምጽላይ ክንለማመድ ይግባእ። ነቲ 7 ግዜያት ጸሎት ክንፍጽም እኳ እንተ ዘይከኣልና እንተወሓደ ንጉሆን ምሸትን ብንጹህ ልቢ ብንብዓትን ብስብራትን እግዚአብሔር ክንጽውዕ ኣለና። ዳዊት ውዳሴ ማርያም መልክዓ ኢየሱስን ካልኦት መጻሕፍቲ ጸሎትን እናንበብና ምስ ፈጣሪና ብፍቕሪ ክንወድቕ ኣለና። ጸሎት ጾር ዘይኮነስ እናዓርፈሉ ጽላል ክኾነልና ይግባእ። ካብ ጸሎት ብተወሳኺ ህድኣት ልቢ ምልምማድ ርእስኻ ምድማጽ ኣብ ውሽጢ ሱባኤ እቲ ዝዓበየ ትርፍና እዩ። ብዙሕ ግዜ ምስ ሰባት ክንኸውን ከለና ርእስና ንርስዕና ኣብ ገዳም ግና ካብ ሰብ ርሒቕና ስቕታ ለቢስና ክንቕመጥ ከለና ትኽክለኛ መንነትና ፍንትው ኢሉ ይረኣየና። ኣነ መን እየ? ህይወተይ ብኸመይ ይኸይድ ኣሎ? እግዚአብሔር ባይ ሕጉስ ድዩ? እንታይ ከስተኻኽል ኣለኒ? ኢልና ንርእስና እንሓተሉ ወርቃዊ ግዜ እዩ። ንእግዚአብሔር እንረኽቦ ኣብ ህድኣት ልቢ እዩ። ስቕታ ዝሰፈኑ ልቢ መንፈስ ቅዱስ ዝሓድረሉ ማሕደር እዩ። ስለዚ በብመዓልቱ እንተወሓደ ንውስን ሰዓታት በይንና ተቐሚጥና ኣእምሮና ካብ ዝኾነ ይኹን ሓሳብ ኣጽሪና ብህድኣት ንእግዚአብሔር ምሕሳብን ምዝርራብን ክንለማመድ ይግባእ። እዚ ህድኣት ልቢ እዚ ንነፍስና ኣዝዩ ኣገዳሲ ዝኾነ ምግቢ ህይወት እዩ። ክፍሊ 3 ድሕሪ ሱባኤ ክህልወና ዝግባእ ህይወት ብምሕረት እግዚአብሔርን በኣማላድነት ድንግል ማርያምን ሱባኤና ብሰላም ዛዚምና ናብ ዓለም ናብታ ቀዳመይቲ ቁሸትና ናብ ቤተሰብናን ናብ ስራሕናን እንምለሰሉ ግዜ በፂሕና ኣለና። ሕጂ እቲ ዝዓበየ ፈተና ዝጅምር ኣብዚ እዩ። መብዛሕትና ካብ ሱባኤ ክንወፅእ ከለና ልክዕ ሱባኤና ምስ ወዳእና ብኡ ንብኡ መልሲ ንደሊና ሎሚ ሓቲትና ሎሚ ክወሃበና እግዚአብሔር ከም ናይ ግዜ ኣቆፃፅራን ካላንደርን ክሰርሕ ንጽበ እዚ ዓብይ ጌጋ እዩ። ድሕሪ ሱባኤ እቲ ቀዳማይ ህይወትና እግዚአብሔር ነዚ ዝሓተትናዮ ሕቶ ኣብ ግዜኡ ናብ ሰዓቱን ከም ዝምልሰልና ብእምነት ብተስፋን ብትዕግስትን ምጽባይ እዩ። እግዚአብሔር ንዓና ዝጠቕመና ካባናን ላዕሊ ይፈልጥ እዩ። ዝህበና ግዜ እውን ፈላጢኡ ንሱ እዩ። ስለዚ ነቲ ዘቕረብናዮ ሕቶ ጸሎት ኣብ ኢድ እግዚአብሔር ሕድሪ ሂብና ከየማረርና ከይተጨነቕና ኩሉ ሻዕ እውን እናመስገና በተስፋ ምጽባይ ክርስቲያናዊ ግዴታና እዩ። ብተወሳኺ
ኣብ ውሽጢ ሱባኤ ዝረኸብናዮ ናይ ውሽጢ ሰላም ስቕታ ሕልናን ህድኣትን ኣትሪርና ክንሕሉ ኣለና። ሱባኤ ወዲና ካብ ገዳም ክንወፅእ ከለና ሰይጣን ነቲ ዝረኸብናዮ ጸጋ ንኸውድቐና ብዝተፈላለየ ኣንፈት ይመጽእ። ብሰብ ኣቢሉ ተላዒሉ ኸናደደና፣ ትዕግስትና ክፈታተን ወይ ብዛዕባ ዓለማዊ ትምኒት ክፍትነና ይፍትን። ንሕና ግና ነቲ ዝረኸብናዮ ማዕርግ ፈሊጥና ካብ ዘደፍርሱና ሰላምና ካብ ዘናውፁ ካብ ዝኾነ ይኹን ዘየድሊ ነገራት ክንርሕቕ ይግባእ። ሱባኤ ኣብ ገዳም ጥራይ ኣየበቃዕን እዩ። ካብ ኣፍ ደገ ገዳም ክንወፅእ ከለና ነቲ ገዳም ኣብ ልብና ሒዝናዮ ክንወፅእ ኣለና። እዚ ማለት መንፈሳዊ ልምምድና ድሕሪ ሱባኤ እውን ጠንኪርና ክንቕፅሎ ኣለና ማለት እዩ። ን16 መዓልትታት ወይ ድማ ን2-3 ሱባኤ ተዓፂና ዝኸዕበትናዮ ነቲ ድንቂ ክርስቲያናዊ ናይ መንፈሳዊ ህይወት ልምምድ፣ ነቲ ናይ ለይቲ ጸሎት፣ ነቲ ንኣቦ ንስሓ ናይ ምምኻር ሰናይ ልማድ ኣብ መዓልታዊ ሰሙናውን ወርሓውን ህይወትና ከነምጽኦ ይግባእ። ኣብ ግዜ ሱባኤ ንጉሆን ምሸትን ንጽሊ ከም ዝነበርና ናብ ገዛና ምስ ተመለስና እውን ነቲ ልማድ ኣይንሕደጎ። ሱባኤ ክንኣቱ ከለና ቅዳሴ ነቐድስ ከም ዝነበርና ድሕሪ ሱባኤ እውን በብሰንበቱ ናብ ቤተ ክርስቲያን ምምልላስና ኣይነቋርጽ። ብ16 መዓልቲ ዝሃነጽናዮ ኣዝዩ ክቡር መንፈሳዊ ቤት ናብ ከተማ ምስ ተመለስና ብሓደ መዓልቲ ክነፍርሶን ክነጥፍኦን የብልናን። ሱባኤና ፍረ ምእንቲ ኸፍሪ ነቲ ዝጀመርናዮ መንፈሳዊ ጉዕዞ ብጽንዓት ክንቕጽሎ ግድን ይብለና። ልዕሊ ኩሉ ድማ ንድሕሪት ዘይምምላስ እቲ ዝዓበየ መርገጺ ድሕረ ሱባኤና ክኸውን ይግባእ። ሱባኤ ክንኣቱ ከለና ንስሓ ኣቲና ተስተኻኺልና ሓጢኣትና ተኣሚንና ሓድሽ ሰብ ኮይንና እዩ እሞ ደኣ ድሕሪ ሱባኤ ናብቲ ቀደም ህይወትና ዘበላሽወ ወልፍታት ናብ መሰ፣ ናብ ሓሜት፣ ናብ ዝሙት፣ ናብ ተንኮልን ናብ ዝተፈላለዩ ፈተናታት ዝዓለምን ክንምለስ የብልናን። ዝተስተኻኸለ ንጹህን ጸኒዑ ዝነብርን ህይወት ክንነብር ኣለና። እግዚኣብሔር ዘጽረዩ ልብና ከም ብሓድሽ ብርስሓት ሓጢኣት ክነበላሽዎ የብልናን። ካብ ሕማቓት ዓሩኽ ርሒቕና ቃሉ ምስ ዝነግሩና ናብ ሰናይ ነገር ምስ ዝመርሑና ፈተውቲ ክንውዕል ኣለና። መዛዘሚ እቲ ቅኑዕ ሕቶ ጸሎት እንታይ እዩ? ክቡራት ቤተሰብ እግዚኣብሔር ክሳዕ ሕዚ ቅድመ ሱባኤ፣ ግዜ ሱባኤን ድሕሪ ሱባኤን ርኢና ኣለና። ግናኸ ሓደ ክነዕልሎ ዝግባእ ዓብዪ ቁም ነገር ኣሎ። ብዙሕ ሰብ ሱባኤ ኣትዩ ክወፅእ ከሎ ሕቶይ ኣይተመለሰለይን፣ ስራሕ ኣይረኸብኩን፣ ሓዳር ኣይገበርኩን እናበለ ከማረር ንርኢ ኢና። እግዚኣብሔር ንሕና ዝሓተትናዮ ዝኾነ ይኹን ሕቶ ንሕና ብዝሓሰብናዮ መንገድን ዝተጸበናዮ መልስን ጥራይ ዝህብ ዝቆጸርናዮ ሰራሕተኛ ወይ ትእዛዝ ፈጻሚና ኣይኮነን። ንሱ ፈጣሪ ኩሉ ዝፈልጥን ኣምላኽናን እዩ። ንሱ ህይወትና ኣሕሊፍና ክንህቦ ዝግባእ ኣቦና እዩ። ስለዚ ኣብ ሱባኤና ኮነ ድሕሪ ሱባኤና ዘቕረብናዮ ዓለማዊ ሕቶ እንተመለሰልና ወይ እንተዘይመለሰልና እቲ ቅኑዕን ዓብይን ሕቶ ጸሎትና ክኸውን ዘለዎ ኦ ኣምላኸይ ካብ ኩሉ ነገር ንላዕሊ ንዓኻ ጥራሕ ክደሊ ደግፈኒ። ንዓኻ ምስኣን ኣይደልን እየ። ምድራዊ ነገር ኩሉ ሓላፊ እዩ፣ ንስኻ ግና ዘላለማዊ ኢኻ እሞ መንፈሳዊ ህይወተይ ኣስተኻኽለለይ፣ ንነፍሰይ ኣድሕነለይ ዝብል ክኸውን ይግባእ። ነዚ ክንሓትት ከለና እቲ ብቓሉ እሙን ዝኾነ ጎይታና እግዚኣብሔር ኣምላኽ ነዚ ሕቶ ጸሎትና ብርግጽ ይምልሰልና እዩ። ቁስሊ ነፍስና ይፈውስ፣ ጥሜት ልብና ይህድእ። ኣሕዋተይን ኣሓተይን ሱባኤ ማለት እዚ እዩ። ምስ እግዚኣብሔር ምርኻብ፣ ርእስኻ ምጽራይን ብጸጋ ተሓድሶ ምምላስን እዩ። እምበኣር ነዚ ዓብዪ ምስጢር ፈሊጥና ካብ ሎሚ ጀሚርና ህይወት ሱባኤ ኣብ ህይወትና ንምትግባር ነተንስእ፣ ልብና ንእግዚኣብሔር ነዳሉ፣ ምስ ኣቦታት ንስሓና ንመኻኸር፣ ግዜን ቦታን መሪፅና ካብ ጫውጫውታ ዓለም ርሒቕና ነፍስና ነድሕን። እግዚኣብሔር ኣምላኽ ንኹላህና ብህይወት ሱባኤ ንዕኡ ካብ ዝረኸብዎ፣ ብጸሎት ካብ ዘዘራረብዎ፣ ከምኡውን መንግስቱ ካብ ዝወረሱ ቅዱሳን ምስኣቶም ይደምረና። ኣማላድነት ድንግል ማርያም፣ ተራዳእነት ቅዱሳን መላእኽቲ